ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ሎሚ ቀዳም 26 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዴ። ፈለማ ኣርእስቲ ዜና። ኣብ ንኡስ ዞባ ጊንዳዕ ፕሮጀክት ማይ ሑፂት ዓዲ ነበብ ተመሪቑ። ኣብ ዞባ ደቡባዊ ቀይሕ ባሕሪ ቅነ ውዳቤታት መንእሰያት ብደረጃ ንኡስ ዞባታት ተኻይዱ። ኣብ ሰንዓፈ ኣብ ምምዕባል ስፖርት ዘተየ ርክብ ምስ ህዝቢ ተኻይዱ። ኣብ ዜናታት ወጻኢ፣ ፕረዚደንት ሩስያ ቭላድሚር ፑቲንን ፍሉይ ልኡኽ ኣሜሪካ ስቲቭ ዊትኮፍን ኣብ ጉዳይ ኲናት ዩክሬን ዘተኮረ ዝርርብ ኣካይዶም። ኮንጎን ሩዋንዳን ብመንጎኝነት ኣሜሪካ ናብ ሰላም ዝወስድ ስምምዕ ከቲመን። ሰሜን ኮርያ ብውሽጣዊ ዓቕማ ዝማዕበለታ መርከብ ውግእ ንምርኢት ኣቕሪባ። ዝርዝር ዜና። ኣብ ንኡስ ዞባ ጊንዳዕ ብኣስታት 2 ሚልዮን ናቕፋ ዝተዋደደ ፕሮጀክት ጽሩይ ዝስተ ማይ ሑፂት ዓዲ ነበብ ብ22 ሚያዝያ ተመሪቑ። ኣብቲ ስነ ስርዓት ሓላፊ ኣገልግሎት ማይ ንኡስ ዞባ ጊንዳዕ ኣቶ ዳንኤል ክፍለማርያም ኣብ ዘቕረቦ ጸብጻብ፣ እቲ ልዕሊ 4 ኪሎ ሜትር ዝዝርጋሕን ሓሙሽተ መዐደሊ ነቑጣታት ዘጠቓለለን ፕሮጀክት ቀረብ ጽሬቱ ዝተሓለወ ማይ ኣውሒሱ ከም ዘሎ ገሊጹ። ኣመሓዳሪት ምምሕዳር ከባቢ ባዶስ ሰለስተ ወይዘሮ ጅምዓ ዓብደላ ብወገና፣ ነቲ ፕሮጀክት ኣብ ምትግባር ገንዘባውን ጉልበታውን ኣበርክቶ ንዝገበሩ ኣካላት ድሕሪ ምስጋን፣ ግቡእ ምሕደራን ሓለዋን ክግበረሉ ከም ዘድሊ ገንዚባ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣብ ዝሃቦ ቃል፣ ፕሮጀክት ማይ ሑፂት ዓዲ ነበብ ኣካል ናይቲ መንግስቲ ዝርግሐ ማሕበራዊ ኣገልግሎታት ንምስፋሕ ዘካየዶ ጻዕሪ ምዃኑ ብምጥቃስ፣ ሳላ ውህደት ህዝብን መንግስትን ኣስታት 85 ሚእታዊት ካብ ነበርቲ ናይቲ ንኡስ ዞባ ተጠቀምቲ ጽሩይ ዝስተ ማይ ከም ዝኾኑ ኣረዲኡ። ነበርቲ ብወገኖም፣ ጽሬቱ ዝተሓለወ ማይ ኣብ ኣፍ ደገ ገዝኦም ክሰትዩ ብምብቅዖም ዝተሰምዖም ሓጎስ ብምግላጽ፣ ንምዕቃቡ ኩሉ ካብኦም ዝሕተት ከም ዘማልኡ ኣረጋጊጾም። ኣብ መወዳእታ ኣበርክቶ ንዝገበሩ ውልቀ ሰባትን ኣካላትን ናይ ምስጋና ወረቐት ምስክር ተዓዲሉ። ኣብ ዞባ ደቡባዊ ቀይሕ ባሕሪ ቅነ ውዳቤታት ሃማመተኤ ብደረጃ ንኡስ ዞባታት ንቕሓትና ብምብራኽ ውዳቤና ነሐይል ብዝብል ቴማ ካብ 17 ክሳብ 20 ሚያዝያ ተኻይዱ። እቲ ባህላውን ስፖርታውን መደባት፣ ፖለቲካውን ትምህርታውን መሰናድኦታት፣ ምርኢት ኣልባሳትን ስእልን፣ ስነ ጥበባዊ ውድድራትን ካልእን ዘጠቓለለ ቅነ ኣብ ንኡስ ዞባ ማእከል ደንካልያ ኣብ ኣፋምቦ፣ ኣብ ንኡስ ዞባ ራዕታ ድማ ኣብ ጢዖ ከም እተኻየደ ወኪል ኤሪና ሓቢሩ። ሓለፍቲ ሃማመተኤ ኣብተን ንኡስ ዞባታት መንእሰያት ዓሊ ኣሕመድ ኑር እስማዒልን ኣብ ዘስምዑ ቃል፣ እቲ ዕላማ ንቕሓት መንእሰያት ንምብራኽ ተሳታፍነቶም ኣብ ኩሉ መዳያት ንምዕዛዝ ከም ዝኾነ ገሊጾም። ሓለፍቲ ትምህርቲ መምህር መሓመድ ዒዱን መምህር እድሪስ ኢብራሂምን ብወገኖም፣ እቲ ቅነ ተምሃሮ ባህሎም ንኽኩስኮሱ ከምኡ እውን ዝንባሌኦም ክእለቶምን ብቕዓቶምን ንኸለልዩ ዓቢ ሓገዝ ከም ዘለዎ ኣብሪሆም። ኣመሓዳሪ ንኡስ ዞባ ራዕታ ኣቶ ብርሃነ መዝገበ ብግድኡ፣ እቲ ቅነ ብብዙሕ ሸነኻት ኣገዳሲ ስለ ዝኾነ ንምሕያሉ ናይ ኩሉ ዜጋ ተሳታፍነት ከም ዝሓትት ኣገንዚቡ። ሓላፊ ሃማመተኤ ኣብቲ ዞባ ኣቶ ዑስማን ዓብደልቃድር ድማ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ባህልን ክብርታትን ሕብረተሰቦም ክፈልጡን ክወርሱን፣ ናይ ምህዞን ሰንዓን ዓቕሞም ከበርኹ፣ ከምኡ እውን ባህላውን ስፖርታውን ዝንባሌታቶም ከለልዩ ኣገዳሲ ስለ ዝኾነ፣ እዚ ቅነ ኣብዚ መዳይ እዚ ዓቢ ኣስተዋጽኦ ከም ዘለዎ ሓቢሩ። ኣብ መወዳእታ ንዕዉታት ሽልማት ተዓዲሉ። ኣብ ንኡስ ዞባ ሰንዓፈ ብዝተፈላለየ ምኽንያት ተዳኺሙ ዝጸንሐ ስፖርታዊ ንጥፈታት ንምብርባርን ምምዕባልን ዘተየ ርክብ ተኻይዱ። ወኪል ኤሪና መሓመድ ኣይፍራሕ ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሰንዓፈ ስፖርታዊ ንጥፈታት ብተሳትፎ ኮም ንምሕያል ብቑዓት ስፖርታውያን ንምፍራይን ዘተኮረ ርክብ ብ23 ሚያዝያ ተኻይዱ። ኣብቲ ወከልቲ ኣካላት ስፖርትን ህዝብን ዝተረኽብሉ ኣጋጣሚ፣ ኣብ ዝሓለፈ ዓመታት ብሰንኪ ጉድለት ምሕደራ፣ ሕጽረት ባጀትን መሳለጥያታትን፣ ከምኡ እውን ዘይምህላው ብቑዕ ትሕተ ቅርጽን ትሑት ኣቓልቦን፣ ስፖርታዊ ንጥፈታት ኣብ ሃገራዊ በዓላት ተደሪቱ ከም ዝጸንሐ፣ ከም ሳዕቤኑ ድማ ዓቕሚ መንእሰያት ኣብ ስፖርት ከም ዘይተመዝመዘ ተገሊጹ። ግዝያዊ ሓላፊ ጨንፈር ባህልን ስፖርትን ኣብቲ ንኡስ ዞባ ኣቶ ኣቡበከር ዓብደላ ኣብ ዝሃቦ ሓበሬታ፣ ስፖርት ኣእምሮኣውን ኣካላውን ኩነት ዜጋታት ኣጣሚሩ ዝሃንጽን ዘዛንን፣ ከምኡ እውን ፍቕርን ሓድነትን ኮስኪሱ ኣፍራይነት ዘዕቢ ዓውዲ ስለ ዝኾነ፣ ስፖርታዊ ንጥፈታት ንምሕያል ናይ ኩለን ኣካላት ተገዳስነት፣ ብዓቢኡ ድማ ኣበርክቶ ህዝቢ ንምድንፋዕ ብዝለዓለ ክስራሕ ኣተሓሳሲቡ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ብወገኑ፣ ስፖርታዊ ንጥፈታት ዝምዕብል ውዳበ፣ ብቑዕ ኣመራርሓ፣ ከምኡ'ውን መሰረታዊ ስፖርታዊ ትሕተ ቅርጽን ፋይናንሳዊ ምንጭን ምስ ዝድንፍዕ ምዃኑ ብምጥቃስ፣ ኣብቲ ንኡስ ዞባ ዘሎ ብድሆታት መድረኽ ብመድረኽ ንምፍታሕ ኮም መሰረት ዝገበረ ጻዕርን ኣበርክቶን ከም ዘድሊ ሓቢሩ። ተሳተፍቲ ብወገኖም፣ ስፖርታዊ ንጥፈታት ብልዑል ተወፋይነትን ተገዳስነትን ስለ ዝሓትት፣ ተጀሚሩ ዘሎ ምንቅስቓስ ብዝለዓለ ክቕጽል ኣዘኻኺሮም። ኣብቲ ኣጋጣሚ፣ ኣብ ሃገረ እስራኤል ዝነብሩ ዜጋታት ንምዕባለ ንጥፈት ስፖርት ንምሕያል ዝለኣኽዎ ናውቲ ንዝምልከቶም ከም እተረከበ ወኪል ኤሪና ገሊጹ። 25 ሚያዝያ ዓለማዊ መዓልቲ ምቁጽጻር ሕማም ዓሶ፣ ሕማም ዓሶ ንምጥፋእ ኮማዊ ጻዕርታትና ነሐይል ብዝብል ቴማ ብደረጃ ዞባ ማእከል ኣብ እምባደርሆ ንኡስ ዞባ ሰረጀቓ ተዘኪራ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ኣብ ዘስምዖ ቃል፣ ሕማም ዓሶ ንምክልኻል ኣብ ምርግጋጽ ጽሬት ከባብን ምድንፋን መራብሒ ቦታታትን ዘተኮረ ወፈራታት ጽሬት ብዝሰፍሐ ክካየድ ኣገዳሲ ከም ዝኾነ ገሊጹ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ጎስጓስን ሓበሬታን ኣቶ ሃብተ ገብረመስቀል ብግደኡ፣ ኣብ 2023 ደረጃ ዓለም መጠን መልከፍቲ 263 ሚልዮን፣ መጠን ሞት ድማ 597 ሺሕ ከም ዝነበረ ብምጥቃስ፣ እቲ ዝበዝሐ ሞት ኣብ ትሕቲ ሰሃራ ኣፍሪቃ ኣብ ዝርከባ ሃገራት ዘጋጠመ ምንባሩ ኣብሪሁ። ሓላፊ ኣሃዱ ምቁጽጻር ሕማም ዓሶ ኣቶ ክብረኣብ ተስፋሚካኤል ብወገኑ፣ ሕማም ዓሶ ካብ 2016 ክሳብ 2030 ንምጥፋእ ብደረጃ ዓለም ዝወጸ ውጥን ንምዕዋት ኣብ ሃገርና ዕቱብ ጻዕሪ ይካየድ ከም ዘሎ ብምጥቃስ፣ ኣብ 2024 ዝተዓደለ ኣስታት 19 ሺሕ ናሙስያታት ኣካል ናቱ ከም ዝኾነ ኣረጋጊጹ። ዓለማዊ መዓልቲ ዓሶ ሎሚ ዓመት ብደረጃ ዓለምን ሃገርናን መበል 18 ግዜ እያ ተዘኪራ። ኣብ ንኡስ ዞባ ከረን ኣብ ማይ ኩዕታትን ግሩህ ሓረስቶትን ሰፊሕ ናይ ምዕቃብ ማይን ሓመድን ንጥፈታት ይሰላሰል ኣሎ። እቲ ካብ መጀመርታ ወርሒ ሚያዝያ ኣትሒዙ ዝዕመም ዘሎ መደብ መቐጸልታ ናይቲ ኣብ ዝሓለፈ ዓመታት ክትግበር ዝጸንሐ መደባት ምዕቃብ ማይን ሓመድን ከም ዝኾነ ዝሓበረ ሓላፊ ምክትታል ምምሕዳራት ከባቢ ኣቶ በኺት ግብጣን፣ ተሳትፎ ህዝቢ ብሓፈሻ ንምክትታል ምምሕዳራት ዞባ ድማ ብፍላይ ሞጒሱ። ነቲ ስራሕ ዝከታተል ዘሎ ኢንጂነር ኣማኑኤል ኣንገሶም ብወገኑ፣ እቲ ንጥፈታት ኣብ ምርጋእ መሬትን ምህብታም ትሕተ ባይታዊ ማይን በቲ ሓደ፣ ዲጋታትን ራህያታትን ካብ ድበት ንምክልኻል ድማ በቲ ካልእ ዕዙዝ ኣበርክቶ ከም ዘለዎ ኣነጺሩ። እዚ ከምዚ ኢሉ እንከሎ፣ ኣብ ከተማ ከረን ብምኽንያት ባሕቲ ጉንበት ኣህጉራዊ መዓልቲ ሰራሕተኛታት ብ25 ሚያዝያ ኣብ ጽሬት ከተማ ዘተኮረ ማእቶታዊ ወፈራ ተኻይዱ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ፕረዚደንት ሩስያ ቭላድሚር ፑቲንን ፍሉይ ልኡኽ ኣሜሪካ ስቲቭ ዊትኮፍን ትማሊ 25 ሚያዝያ ኣብ ሞስኮ ተራኺቦም ኣብ ጉዳይ ኲናት ዩክሬን ዘተኮረ ዝርርብ ኣካይዶም። እቲ ዝርርብ ብቐንዱ ኣብ መንጎ ወከልቲ ሩስያን ዩክሬንን ቀጥታዊ ርክብ ንምክያድ ኣብ ዘኽእል መዳያት፣ ከምኡውን መርገጺ ሩስያን ኣሜሪካን ኣብ ጉዳይ ዩክሬንን ካልኦት ኣህጉራዊ ጉዳያትን ንምቅርራብ ዝዓለመ ከም ዝነበረ ተገሊጹ። እቲ ን3 ሰዓታት ዝቐጸለ ዝርርብ ሃናጺ ምንባሩ ዝሓበረ ቤት ጽሕፈት ክረምሊን፣ ኣብ መንጎ ኣሜሪካን ሩስያን ዝካየድ ዘተ ብዝተፈላለየ ደረጃታት ክቕጽል ምዃኑ ኣፍሊጡ። ፕረዚደንት ኣሜሪካ ዶናልድ ትራምፕ ድሕሪ እቲ ዝርርብ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኣብ መንጎ ሩስያን ዩክሬንን ናይ ላዕለዋይ ደረጃ ርክብ ክካየድ ጸዊዑ። ፍሉይ ልኡኽ ኣሜሪካ ስቲቭ ዊትኮፍ ኣብ ዝሓለፈ ኣዋርሕ ምስ ፕረዚደንት ቭላድሚር ፑቲንን ላዕለዎት ሰብ ስልጣን ሩስያን ዝርርብ ከም ዘካየደ ዝዝከር እዩ። ፕረዚደንት ትራምፕ፣ ሩስያን ዩክሬንን ኣብ ቀረባ እዋን ኣብ ስምምዕ ሰላም ምስ ዘይበጽሓ፣ ሃገሩ ነቲ ኲናት ደው ንምባል ተካይዶ ዘላ ጻዕሪ ደው ከም ተብሎ እዩ ኣጠንቂቑ ዘሎ። ኮንጎን ሩዋንዳን ትማሊ 25 ሚያዝያ ኣብ መንጎኝነት ኣሜሪካ ናብ ሰላም ዝወስድ ስምምዕ ከቲመን። መሰረት ስምምዕ፣ ክልቲኤን ሃገራት ክሳብ 2 ጉንበት ኣብ ስምምዕ ሰላም ክበጽሓን ዕጡቓት ጉጅለታት ወተሃደራዊ ደገፍ ካብ ምሃብ ክቑጠባን ቃል ኣትየን። ብተወሳኺ፣ ዕጡቓት ጉጅለታት ንምምካት ሓበራዊ ናይ ጸጥታ ምውህሃድ ኣገባብ ንምውዳድ ክሰርሓ ተሰማሚዐን። ሚኒስተር ጉዳያት ወጻኢ ኮንጎ ቴሬሳ ካይኮዋምባ፣ እቲ ስምምዕ ንህዝቢ ኮንጎ ኣድላዪ ምዃኑ ክትገልጽ እንከላ፣ ሚኒስተር ጉዳያት ወጻኢ ሩዋንዳ ኦሊቨር ንዱሁንጊሬሄ ብወገኑ፣ ንቁጠባዊ ሽርክነትን ሰላምን በሪ ዝኸፍት ምዃኑ ሓቢሩ ኣሎ። እዚ ከምዚ ኢሉ እንከሎ፣ እቲ ስምምዕ ኣብቲ ብማዕድናት ሃብታም ዝኾነ ዞባ ንናይ ኣሜሪካ መንግስታውን ውልቃውን ወፍሪ ማዕጾ ዝኸፍት ከም ዝኾነ ኣብቲ ስነ ስርዓት ዝተረኽበ ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ኣፍሊጡ። መንግስቲ ዴሞክራሲያዊት ሪፐብሊክ ኮንጎ በቲ ኣብ ሃገሩ ዝተኸስተ ጸጥታዊ ሽግር ንመንግስቲ ሩዋንዳ ክኸስስ ምጽንሑ ዝፍለጥ እዩ። ሰሜን ኮርያ ትማሊ 25 ሚያዝያ ብውሽጣዊ ዓቕማ ዘማዕበለታ መርከብ ውግእ ንምርኢት ኣቕሪባ። እታ 5,000 ቶን እትምዘን መርከብ ዘመናዊ ኣጽዋር ዝዓጠቐት ኮይና፣ ኣብ ውሽጢ 400 መዓልታት ከም ተሃንጸት እዩ ዝግለጽ ዘሎ። እዛ መርከብ ዓቕሚ ሓይሊ ባሕሪ ሰሜን ኮርያ ኣብ ምድንፋዕ እወታዊ ተራ ከም ዝህልዋ ተሓቢሩ። ኣብ ስነ ስርዓት መመረቕታ ዝተሳተፈ ፕረዚደንት ኪም ጆንግ ኡን ነታ መርከብ ንዝሃነጹ ሰራሕተኛታትን ቴክኒሽያናትን ኣመስጊኑ። እታ መርከብ ውግእ ናብ ሓይሊ ባሕሪ ሃገሩ ከም ትጽንበርን ኣብ መጀመርታ ዝመጽእ ዓመት ኣገልግሎታ ከም ትጅምርን ፕረዚደንት ኪም ብተወሳኺ ገሊጹ። ሰሜን ኮርያ ኣብ ዝሓለፈ ወርሒ መጋቢት ንመጀመርታ ግዜ ኒውክሌሳዊ ኣጽዋር ክትስከም እትኽእል ሳብማሪን ተማዕብል ከም ዘላ ምሕባራ ዝዝከር እዩ። ትማሊ 25 ሚያዝያ ኣብ ኤኳዶር ዝተኸስተ 6.3 ሬክተር ምንቅጥቃጥ ምድሪ ከቢድ ንዋታዊ ዕንወት ኣውሪዱ። ብሰንኪ እቲ ተፈጥሮኣዊ ሓደጋ ልዕሊ 30 ሰባት ክቖስሉ እንከለዉ፣ ልዕሊ 800 መንበሪ ኣባይትን ትካላትን ከም ዝዓነወ ሰብ መዚ ኤኳዶር ሓቢሮም። ብዘይካዚ ኣብ ሰፊሕ ክፋል እታ ሃገር ኣገልግሎት ሓይሊ ኤሌክትሪክ ከም እተቋረጸ እዩ ዝግለጽ ዘሎ። ክኢላታት ስነ ምድሪ ኢኳዶር ኣብቲ ከባቢ ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማት ነበርቲ ክጥንቀቑ ኣተሓሳሲቦም ኣለዉ። ይኹን እምበር እቲ ምንቅጥቃጥ ሓደጋ ሱናሚ ከስዕብ ዘሎ ተኽእሎ ትሑት ምዃኑ እቶም ክኢላታት ብተወሳኺ ሓቢሮም። ኣብ 2023 ኣብ ገማግም ባሕሪ ኤኳዶር ብዘጋጠመ 6.7 ሬክተር ዝዓቐኑ ምንቅጥቃጥ ምድሪ ብውሕዱ 15 ሰባት ከም ዝሞቱ ጸብጻባት ይሕብሩ። ምትፍናን ህንድን ፓኪስታንን ዝኸፍአ ኣንፈት ክሕዝ ከም ዝኽእል ይግለጽ ኣሎ። እዚ ዝተሓበረ ትማሊ 25 ሚያዝያ ኣብ መንጎ ሰራዊት ክልቲኤን ጎረባብቲ ሃገራት መጠነ ንኡስ ምልውዋጥ ተኹሲ ከም እተኻየደ ድሕሪ ምቅልሑ እዩ። ክልቲኤን ሃገራት በቲ ኣብ ኣከራኻሪ ዞባ ካሽሚር ዝተኻየደ ምልውዋጥ ተኹሲ ንሓድሕደን ይወቓቐሳ ኣለዋ። ይኹን እምበር በቲ ክስተት ንዝወረደ ሰብኣዊ ክሳራታት ዝገልጽ ሓበሬታ ዛጊት የለን። ውድብ ሕቡራት ሃገራት ክልቲኤን ሃገራት ክተኹታኹ ወታደራዊ ንጥፈታት ካብ ምውሳድ ክሕየባ ብምጽዋዕ ተፈጢሩ ዘሎ ኩነታት ብዘተ ክፍታሕ ኣተሓሳሲቡ። ዕጡቓት ብ22 ሚያዝያ ህንዲ ኣብ ተመሓድሮ ክፋል ዞባ ካሽሚር ብዘካየዶ መጥቃዕቲ 26 ሰባት ከም እተቐትሉ ዝፍለጥ ኮይኑ፣ ህንዲ በቲ ፍጻሜ ንፓኪስታን ትወቅስ ከም ዘላ ጸብጻባት የረድኡ። ልኡላውነት ሃገሩ ንምውሓስ ኣድላዪ ስጉምቲ ከም ዝወስድ ዝሕብር ዘሎ መንግስቲ ህንዲ፣ ብነጻ ቪዛ ኣብ ሃገሩ ዝኣተዉ ፓኪስታናውያን ክሳብ 27 ሚያዝያ ንዓዶም ክምለሱ ወሲኑ ኣሎ። እቲ መንግስቲ ዲፕሎማሰኛታት ፓኪስታን ከባርር ጀሚሩ ከም ዘሎ እውን ዝፍለጥ እዩ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ዞባ ካሽሚር ሰለስተ ግዜ ኣብ ወታደራዊ ረጽሚ ኣትየን ምንባረን ጸብጻባት የረድኡ። እስራኤል ምስ ምንቅስቓስ ሓማስ ንዝበጽሓቶ ስምምዕ ጥሒሳ ኣብ ልዕሊ ወሽመጥ ቃዛ ዳግማይ ስርሒት ካብ እተበግስ ንደሓር ጥራይ ልዕሊ 2000 ነበርቲ ናይቲ ወሽመጥ ከም ተቐትሉ ጸብጻባት ሓቢሮም። እታ ሃገር ብ19 ጥሪ 2025 ዝበጽሓቶ ስምምዕ ብምጥሓስያ ኣብ መፋርቕ ዝሓለፈ ወርሒ መጋቢት ዳግማይ ስርሒት ኣበጊሳ። በዚ ሓድሽ ስርሒት ዓሰርታት ኣሽሓት ተወሰኽቲ ሰባት ከም ዝቖሰሉ እውን እቶም ጸብጻባት ገሊጾም ኣለዉ። በቲ ካብ መወዳእታ 2023 ዝካየድ ዘሎ ወታደራዊ ስርሒት ደሃዮም ዝጠፍአ ልዕሊ 11,000 ከም ዝሞቱ ድሕሪ ምርግጋጹ፣ ጠቕላላ ናይ ዝተቐትሉ ሰባት ቁጽሪ ልዕሊ 62,000 ከም ዝበጽሐ እዩ ዝጥቀስ ዘሎ። እዚ ከምዚ ኢሉ እንከሎ፣ እስራኤል ኣብቲ ወሽመጥ ተካይዶ ንዘላ ስርሒት ብትሪ ትቃወም ስጳኛ፣ ካብታ ሃገር ክትዕድጎ ንዝወጠነት ኣጽዋር ኣቋሪጻቶ። እቲ ስጉምቲ ኣካል ናይቲ ክተካይዶ ዝጸንሐት ተቃውሞታት ምዃኑ ቀዳማይ ሚኒስተር ስጳኛ ፔድሮ ሳንቸዝ ሓቢሩ። ስጳኛ ካብ እስራኤል ተገብሮ ሸመተ ኣጽዋር ከም ዘቋረጸቶ ፈለማ ናይዚ ዝሓለፈ ዓመት ምግላጻ ዝዝከር እዩ። እስራኤል ኣብ ወሽመጥ ቃዛ ተካይዶ ዘላ ስርሒት ኣህጉራዊ ኩነኔ ኣስዒብላ ከም ዘሎ ይፍለጥ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ እታ ፍርያት ኤውሮጳዊ ሕብረት ክውስኖ ዝመደበ ተወሳኺ ቀረጽ ተግባራዊ ምስ ዝኸውን፣ መጠን ዕቤት ቁጠባ ጀርመን ኣብዚ ዓመት እዚ ናብ ዜሮ ክወርድ ከም ዝኽእል መንግስቲ ሃገር ኣሚቱ። ቁጠባ ሃገሩ ክሳብ 2028 ዓመታዊ ብ1.6 ሚእታዊት ከንቆልቁል ከም ዝኽእል እውን እቲ መንግስቲ ሓቢሩ ኣሎ። በዚ ድማ ጀርመን ኣብ ዝመጽእ 3 ዓመታት ልዕሊ 330 ቢልዮን ዶላር ቁጠባዊ ክሳራታት ክገጥማ ተኽእሎ ከም ዘሎ ግምታት ኣሎ። ጀርመን ዝዓበየት ንግዳዊት መሻርኽቲ ኣሜሪካ ኮይና፣ ኣብ 2024 ኣብ መንጎ ክልቲኤን ሃገራት ኣስታት 290 ቢልዮን ዶላር ንግዳዊ ምልውዋጥ ከም እተኻየደ ጸብጻባት ይጠቕሱ። ምምሕዳር ፕረዚደንት ዶናልድ ትራምፕ ኣብ ልዕሊ እታ ፍርያት ኤውሮጳዊ ሕብረት ናይ 20 ሚእታዊት ቀረጽ ከም ዝውስን ምሕባሩ ዝዝከር እዩ። ይኹን እምበር፣ ተግባራውነት ናይቲ ውሳኔ ብ90 መዓልታት ከም እተናውሐ ጸብጻባት ይጠቕሱ። እቲ መደብ ኣብ ተግባር ምስ ዝውዕል፣ ኣብ ዝመጽእ 3 ዓመታት ኣብ ቁጠባ እቲ ሕብረት 1.25 ትሪልዮን ዶላር ክሳራ ከጋጥም ከም ዝኽእል ይእመት። ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ዞባ ጊንዳዕ ፕሮጀክት ማይ ሑፂት ዓዲ ነበብ ተመሪቑ። ኣብ ዞባ ደቡባዊ ቀይሕ ባሕሪ ቅነ ውዳቤታት መንእሰያት ብደረጃ ንኡስ ዞባታት ተኻይዱ። ኣብ ሰንዓፈ ምምዕባል ስፖርት ዘተየ ርክብ ምስ ህዝቢ ተኻይዱ። ፕረዚደንት ሩስያ ቭላድሚር ፑቲንን ፍሉይ ልኡኽ ኣሜሪካ ስቲቭ ዋትኮፍን ኣብ ጉዳይ ኲናት ዩክሬን ዘተኮረ ዝርርብ ኣካይዶም። ኮንጎን ሩዋንዳን ብመንጎኝነት ኣሜሪካ ናብ ሰላም ዝወስድ ስምምዕ ከቲመን። ሰሜን ኮርያ ብውሽጣዊ ዓቕማ ዘማዕበለታ መርከብ ውግእ ንምርኢት ኣቕሪባ። ባርከ ዝኸርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ኣብ ተዛዚሙ ኣሎ። ስለምክትታልኩም ነመስግን። ዝተረፉ መደባትና ንሓድገኩም ብወገንና ብሩኽ መዓልቲ።